ዝተፈተኽን ዝተፈቐድክን ወሓዚት ብልጽቲ ናይ ብሉጻት፣ ወሓዚት ሽኮር፣ ወሓዚት ቅጭን፣ ወሓዚት ሌካ ሌካ፣ ወሓዚ ኣይስክሬም። ዓይነይ እንዳረኣኹ ንጓኖት ክትኮኒ ኣይፍቅድን፣ ኣይፍቅድን። ወሓዚት ካሪመለ፣ ወሓዚት ቸኮላታ፣ ወሓዚት ሓለዋት። ጻውዒት ፍቕረይ ብምሉእ ልብኺ ተቐቢልኪ ክትኮኒ ተስፋ እገብር። እወ፣ ሓሲበሉ እየ፣ ግን መሓዛይ ፈጺማ፣ ፈጺማ ኣይፈተወትካን። ጉድኩ ሰሚዐ። መሓዛኺ እንታይ እትዋ? ንዓኺ የፍቂረኪ እምበር ንዓኣ ዶ ኣፍቂረያ? ንምንታይ ኣብ ውሳኔኺ ልበይ ትሰብሮ ኣላ መሓዛ? ደሓር ከኣ እታ ውሳኔኣ ክወጽእ ኣይደለየን። ውቕጭ እኳ ገረዘ። ውይ! ኣታ ጉድኩ ሰሚዐ። ፍቕሪ ብጠበቓ ኮይኑ። ውይ! ዳገረዘ ኣብዚኣ በጺሕኩም ዶ ነፊዕኩም? ኣቲ በጃኺ ተረድእኒ። ንስኻ ኣኽሊል ንመብራህቲ ኢኺ። ንዓይኒ ዓይና፣ ንእዝኒ እዝና፣ ንኣፍንጫ ኣፍንጫ። ማርያም ሕራይ ዝበልኪ ስምዐኒ። ብዘይ ብኣኻ ክነብር ኣይክእልን። በጃኻ ተረድእኒ። ክትፈላልየና ኢኻ። ረኺበ። በጃኻ ንዓስ ዘፍርየካ ኣሎ። ድሓር ከኣ ኣነ ምልማን ኣይፈቱን እየ። በቃ ምልማን ኣይፈቱን እየ። ኣቲ ክገብር ትውሓስ ሽኮ። በጃኻ ኣነ ምልማን መፍትሒ ልበይ ምሳኺ እያ ዘላ። ብሊኮ ተዓጺኻ ደስ ኢልኪ። ብሸካት። እነግረኪ። ኣቲ እቶም ገዛ ሕሙማት እዮም። ኣነ ሕሸኪ ሕሙማት እዮም እብለኪ ኣለኹ፣ ሕሙማት። ዳገረ ዘለዓለም ብዓለማ ደዛረቡ እዮም። ንዓኺ ኢለልኪ። ዳገረ ሰላሙ ዓለም ብዓለሙ ደጸለሉ። እንታይ ኮንኪ ዳኺ ንመሓዛኺ ኢለ? ጸሃይ ኣይድልየክን እዩ ንፍቕሪ ኢልክያ። እወ ኢለያ። እሞ እንታይ ኮንካ? ንስኻ ደኣ እሞ ብሻህን ብባንን ኣልባባ ክተጥፍኣላ? ኣቲ እንታይ ክትረኽቢ? ብኸምኡ ዶ ኣይኮናን ዓቢና? ሰሚዕካ ኣለኻ? ንመሓዛይ ናይ ደገ እየ ዝምርዕዋ። ካልእ እንታይ ነይሩ? ንዓኺ ንፍቕሪ ዘይሓተትኩኺ እንዲኺ ደሊኺ? ኣይሓተክን እየ፣ ክሓተኪ ከይትጽበዪ። እዋ። እዋ። ጸሃይ ጠሊ ጠሊ ኢላ መን ዝሓሰበካ እዩ? ሕጂ ግን ከይትጭልገም ኪድ ርሓቕ። ግደፊ እባ ፍቕረይ ምለስለይ። ፍቕሪ ኣብ ጅባኻ ኣላ ድለያ። ፌሩዝ ናተይ ሓሳድ ቡዳ፣ እሞ ንዓይ ንጸሃይ ከረኻኽበልኪ እየ። ጸሃየ፣ ጠለይ ጠለይ፣ እሞ ኸኣ ንመሓዛ ኣይትሕሰቦ። በሊ ፍቕሪ ደልየ እምበር ንኽፋእ ደኣ ዲስቲንክሽን ሃይ ስኮረር 3.9። ፈቲኺ ጸሊኺ ራምቦ ናይዚ ገዛውቲ ከኣ ኣነ እየ። ራምቦ፣ ራምቦ ወሊዳ ገዛውትና። ራምቦ። እዋይ ደፋር ፍጥረት። ራምቦ ከኣ እምበር ኢልካ። እወ። ሳጓ በቢኢድካ ተኾይኑ፣ እሞ ንዓይ ከኣ ጀኒፈር ሉፐስ በለኒ፣ ጓል ሉፐስ በለኒ። እንታይ ኮንካ? ገረሰር ሮበስ ደኣ ካብ መዓስ እዩ ሉፐስ ዝኾነ? ሰሚዕካ? ንመሓዛይ ናይ ደገ እየ ዝምርዕዋ ብነፋሪት ባው። ወሓዚት ዋላ ተመሪዓ ጠፈር ትኺድ ሮኬት ተለቂሐ ከርክባ እያ። ኣቲ ቪክቲም ኦፍ ላቭ። ሰክት፣ ሃንግሪ ፒፕል። ኣይብሉኽን ንዓሪፍ ጤል ናይ ደቡብ ኣፍሪቃስ ፋራ በጊዕ ናይ ገዛውትና ትግጥማ። ደዓኮት ኣይተንክፍ ከይትህንኮት ከረኻኽበልኬ ተጀሚሩ ኣሎ ኬሚስትሪ ባይ ካታሊስቲ። ወሓዚት፣ ወሓዚት ናይ ገዛውትና ኣንበሲት፣ ካብ ኩለን ኣዋልድ ናይ ፍቕሪ ጠሓሲት፣ ኣይትእመንያ ንጓል ገሬ ናይ ተንኮል ፈሓሲት። ኣቦ ክህልወኒ ነይሩ እያ። እታ በቲ ሓደ ወገን ደኣ እንቋዕ ኣቦ ይሃለወካ እትየኒ ንዓርከይ። ኣቦ ደለና ዶ እንታይ ረኺብና ኢና ደይ ክንኩስኩስ ንውዕል ደለን? ንዓባ ኣቦ ዘለኩም ደኣ ትብጻሕኩም ይበሃለልኩም ኣሎ። ኣኽ፣ ኣቦይ ክህልወኒ ነይሩ እያ። እሱ ሓቅኻ። ኣህ፣ ኣቦይ። ኣቦ ክህልወኒ ነይሩ። ኣታ በቲ ሓደ ወገን ደኣ ኣቦ እንቋዕ ይሃለወካ እትየኒ ንዓርከይ። ከም ድላይካ ኸኣ ጨሪምካ ገዛኻ ኣይምኣተኻን። ንዓባ መመደቀሲና እኮ እያ ክህልወና። ክትነጅሑ ዲኹም? ኣኽ፣ ኣቦ ክህልወኒ ነይሩ እያ። ኣቦይ። ኣኽ። ተኒ ንዓርከይ። በቲ ኮይኑ፣ በቲ ኮይኑ እንዳ ጓል ክንከይድ ኣለና። ግድን። ሽማግለ ክንደሊ ኣለና። ንግድን። ገለ ሞግዚት ትፈልጦ የብልካን? እንታይ ሞግዚት? ቀረባ ቤተሰብ ወይ ዓርኪ ሞግዚት። ሞግዚት፣ ሞግዚት፣ ሞግዚት። ሞግዚት ደኣ ምሽ ኣለዉ ከምዚ ትምህርቲ ክትስጎግ ከለኻ ዝኸዱልካ ዝነበሩ ገለ የለውን? ሙግዙዝ። እወ። ኣሎ እምበር፣ ያኽ ሓደ ሚዜርያ ግን ኣብቲ ገዛትና ይውዕል እያ። ሚዜርያ ይኹን፣ ካርቶን ይኹን፣ ሶፍቲ ይኹን፣ ድኾነ ሰብ እዩ ዘድልየካ ሕጂ። ጽምዋ ሕሱም እዩ፣ ሰብ ሰብ እዩ ዝደሊ ክበሃል ሰሚዕካ ትፈልጥ ዶ? ነዚኣ እኮ እዮም ደሪፎምላ። ሰሚዕና እምበር፣ ያኽ፣ እለ ኣምረካ ሰኒ ቀብረካ ከማን ያኽ። እ? እምበር ሰፈላልኩም ኣታ። እንታይ ኢልካ? እለ ኣምረካ ሰኒ ቀብረካ። ኣታ ቴኒ ንዓርከይ ቀባሪ ደኣ ኣበይ ከይትስእን መዓት ካስትመር እንድዮም ደለውኻ። ደፋናይ፣ ደፋናይ ደኣ መዓት ክመጻካ እዩ። ሽማግለ ኢኻ ስኢንካ ደለኻ ሕጂ። ሽማግለ ወይ ኣኽ። ኣጆኻ፣ ክትከውን እያ እዛ መርዓ። ክትከውን ኣለዋ። ናይ ግድን ክትከውን እያ። ሲምፒል፣ ሲምፒል፣ ሓንካሪ ሞሮ። ነጋጋድ መርዓዊ። ሰላም። ሰላም ነው? ሃይ። ሰላም ነው? ምን ልርዳሽ? ባኒ ኣሎ? ምን? ሶሪ፣ ዳቦ። ዳቦ ማለትሽ ነው እንዴ? አለ። ስንት ላድርግልሽ? ክንደይ፣ ክንደይ? ቲማቲ ወዲ፣ ክልተ። ክልተ፣ እሺ። ካልተሳሳትኩኝ ኤርትራዊ ነሽ መሰለኝ። እዋ። እና እስካሁን አማርኛ አልለመድሽም? ቁሩብ ቁሩብ ይሰምዕ፣ ግን ክዛረብ ኣይክእልን እየ። እኔም እንዳንቺ ነኝ። መስማት ነው እንጂ ትንሽ ትንሽ ማውራት ይከብደኛል። ኦ፣ በቃ በዛ ክንረዳዳእ ንኽእል ኢና ማለት እዩ። አዎ። ግን ብኸመይ ክኢልካዮ? ያው በስራ ምክንያት ብዙ ቦታዎች እሄዳለሁ። አንዴ አፋር፣ አንዴ ደቡብ፣ አንዴ ትግራይ። ለዛ ነው ቋንቋውን የቻልኩት። ኦ፣ እሞ ክንረዳዳእ ኢና ማለት እዩ። አዎ። እዚ መገሻታት ክሸቓቕጥ ንንግዲ ጥራይ ኣይኮንካን ትኸይድ። ከላይ ቋንቋ ሒዝካ ኢኻ ትመጽእ። ልክ ነሽ፣ ልክ ነሽ ጓል ኣስመራ ጻዕዳ። ልክ ነሽ። እና እንኳን ማንኛውም እንኳን በሰላም መጣሽ። እንቋዕ ደሓን ጸናሕካ። አዎ። አስመራ እንዴት ናት? ኣስመራ ደሓን እያ። አስመራ ቆንጆ ከተማ ናት። ህንፃዎቿ፣ ህዝቧ፣ ጽዳቷ በጣም ደስ የምትል ከተማ ናት። ዋ፣ ትፈልጣ ዲኻ? አይ፣ ማወቅ እንኳን አላቃትም። ከአስመራ የመጡ ሰዎች ይነግሩኛል። በቲቪም አያታለሁ። ኦኬ። ጽቡቕ እምበር።